ሰላም ተኸታተልቲ ናታኒን ኢንተርቴይንመንት፣ ከመይ ትኾኑ? ከም ትፈልጥዎ ቻነልና ሓዳሽ ምስ ምዃና ላይክ፣ ኮመንት፣ ሳብስክራይብ ናባኹም ገዲፍና ናብ መደብና ክነስግረኩም። እዋናት ኣለዉ፣ ነቲ ስምዒት ከስተማቕሮ ዝብህገሉ፣ በቃ ከም ሰብ ዝኾነሉ መንገዲ። ነየናይ ስምዒት ዶ ትብሉ ኣለኹም? ምንባር ንስለ ምንባር ኣብ ዝነብረሉ ዝነበርኩ እዋናት፣ ዋላ ንሱ መቐረት ስለ ዝሰኣንኩሉ፣ ንዕኡ ንሕቖይ ሂበ ካልእ ምንባር ከናዲ ፈተንኩ። ግን ኩሉ ሓደ እዩ። ዋላ እቶም ዝቐርቦም ሰባት እውን ተመሳሳሊ ሓሳባትን ርድኢትን እዩ ዘለዎም። ሓደ ዝተፈለየ ንኣተሓሳስባይን ኣካይዳይን ዝቕይር ሰብ ስኢነ። ኣነ እውን ብኸምዚ ኩሉ ግዜ ብየዕንተይን ብኣእጋረይን ዝጓዓዝ። ማለተይ ልክዕ ከምቲ ዝላለዮ ሰብ እየ ዝኸውን። ግና ኣመና ጸሊአዮ። ኣነ መሲለ እምበር ኮይነ ኣይፈልጥን እየ። ነቲ ልበይ ዝህበኒ ሓሳባት እውን ኣየድህበሉን እየ። ሕልናይ ቀቢረ ካብ ልሳነይ እምበር ካብ ውሽጠይ ተዛሪበ ይኹን ንሰባት ብኸምዚ ዓይነት መልክዕ ቀሪበ ኣይፈልጥን። ብኸምዚ እየ ኸኣ ንስለ ምንባር ዝነብሮ ዝነበርኩ እውን ጸሊአዮ ዝበልኩ። ሓደ እዋን ግን ከምቲ ኩሉ ግዜ ተሓጒሰ ይኹን ሓዚነ ኮፍ ኢለ ርእሰይ ኣድኒነ መሬት ዝጽሕትረላ፣ ሓሳባት ዝሰላስለላ ቦታ ሃንደበት ርእሰይ ኣቕንዕ ኣበልኩ እሞ ብየዕንተይ ዘይኮነስ ብልበይ ሰብ ረኣኹ። እቲ ሰብ ኣብቲ ከባቢ ንፈለማ ግዜ እየ ዝረኣኽዎ። ዋላ እውን ብየዕንተይ ጎኒፉኒ ኣይፈልጥን። ከመይ ዓይነት ሰብ እዩ ግን ካብ ኣካይድኡ ፍሽኽትኡን ተገንዘብኩ። እቲ ብልበይ ዝተመርጸ ኮኾብ ግዲ ዘየድሃበለይ ኮይኑስ ኣነ ትም ኢለ እንዳጠመትክዎ፣ ንሱ ግን ጉዳይ መንገዲ እዩ ዝገብር ነይሩ። ዋላ እውን ቋሕ ኢሉ ክጥምተኒ ኣይከኣለን። ኣነ ግን ነቲ ብምንታይ ከም ዝኾነ ዘይረጋገጽኩ፣ ግን ከኣ ካብ ሰባት ገሊሉ ዝተረኣየኒ ድሙቕ ኮኾብ ብየዕንተይ ደጒሑ ናብ ልበይ ዘምርሐ ክላለዮ ኣለኒ ብምባል ኣእጋረይ ናብቲ ወዲ ምራሕክወን። ውሽጠይ ከም ዝሕስወኒ ፈሊጠ ድማ መን ስምካ ሓወይ ክብል ኣድሃኽዎ። ጻውዒተይ መልሲ ከይረኸበ ግን እቲ ኮኾበይ ኣብ ብዝሒ ሰባት ግዲ ኣትዩስ ስውር በለኒ። ደጋጊመ ጠሚተ ግን ወይከ ናበይ ኣቢሉ ይፈልጥን ደልየ ሰኣንክዎ። ነቲ ብልበይ ዝረኸብክዎ ተስፋታት ስለ ዝሰኣንክዎ ድማ ናብቲ ዝነበርክዎ ቦታ ተመለስኩ። ምሉእ መዓልቲ ድማ ተጸበኹ። ምሸት ንምሸቱ ናብ ቤተይ ኣቢለ ተመለስኩ። ለይቲ ድማ ብዛዕባኡ ክሓስብ ኣውጋሕክዋ። ናይ ብሓቂ ድየ ደልየ? ንምንታይ እየ ኸ ደልየዮ ዘለኹ? ምርዳእ ኣበየኒ። ከም ኩሉ ሰብ ድሌት ኣለኒ። ኣነ ግን ንድሌተይ ኣድሂበሉ ኣይፈልጥን። እዚ ሎሚ ዝረኣኽዎ ግን ካልእስ ይትረፍ ከም ዝደሊ ከማን ክሓስብ ኣኽኢሉኒ። ነቲ ዝብህጎ ስምዒት፣ ከተፍቅርን ክትፍቀርን ዘሎ ስምዒት ከም ዝደልዮን ዝስዕቦን ይገብረኒ ኣሎ። ኣምላኽ ድማ ናተይ ህያብ ይገብሮ ይኸውን። ሰሙናት ሓሊፉ፣ ምሩጸይ ግን ናብቲ ቦታ ኣይተመልሰን። ኣመና ተሻቐልኩ። ኣብ ገጸይ ግን ዘይከም ካልእ ግዜ ተስፋን ፍሽኽታን ሓዚሉ፣ ብሩህ ሓሳባት ኣብ ውሽጠይ ፍሉይ ለውጢ ተዓዘብኩ። ዋላ እውን ቅድሚኡ ዝፈልጡኒ ሰባት እንታይ ተረኺቡ ደኣ? ሓጎስኪ እኮ ኣብ ገጽኪ ይንበብ ኣሎ ዝብሉኒ ሰባት በዝሑ። ኣነ እውን መሊሰ ተሓጎስኩ። ናይ ምሸት ኣቢሉ ይኸውን ካብቲ ዝነብረሉ ዝነበርኩ ገዛውቲ ርሑቕ ከይከድኩ ኣስቤዛ ክገዝእ ወረድኩ። ክገዝኦ ዝደለኹ ወሲደ ናብ ቤተይ እንዳተመለስኩ ኮኾበይ ኣብ ቅድመይ ደው ኢሉ ረኣኽዎ። ሓጎሰይ ምቁጽጻር ሰኣንኩ። ኣስናነይ ፍሽኽታ መሊእወን ምኽዳን ኣበያኒ። ዝረኣየኒ ሰብ ሕምምቲ ድያ ክሳብ ዝብለኒ ተገየጽኩ። ኣነ ግን ናይ ውሽጢ ሓጎስ ኣስናነይ ከም ዝረአ ገይሩ። እቲ መንእሰይ እውን ኩሉ ግዜ ሕጉስ፣ ተስፋ ዘለዎ፣ ቀይሕ ሕብሪ ዝውንን፣ ቁመቱ ነዊሕ፣ ጸጉሪ ርእሱ ድማ ዝተጠቕለለ ተፈታዊ ወዲ እዩ። ካብቲ መጀመርታ ዝረኣኽዎ መሊሱ ደሚቑ ስለ ዝተረኣየኒ መሊሰ ፈተኽዎ። ሕጂ ግድን ክላለዮ ኣለኒ። ካልእስ ይትረፍ ቴሌፎኑ ከማን ሒዘ ይኸይድ ኢለ ኣብ ጥቕኡ ቅርብ ክብል ውሑዳት ስጉምቲ ምስ ተረፋኒ፣ ሓንቲ በየን መጺኣ ዘይረኣኽዋ ኣብ ሕቑፉ ኣትያ ሰላም በለቶ። ሽዑ ንሽዑ እውን ሕቖኦም ሂቦም ተዓዝሩ። ናይ ውሽጠይ ሓጎስ እውን ብኡ መንጽር ክበንን ተፈለጠኒ። ኣስቤዛ ሒዘን ዝነበራ ኣእዳወይ ነቲ ሒዘንኦ ዝነበራ ንብረት መዓስ ፈንየንኦ ከይተፈለጠኒ ኣስቤዛይ ኣብ መሬት ፋሕ በለ። ኩሉ ሰብ ድማ እንዳጠመተኒ ሓለፈ። ኣነ ግን ሓሳበይ ዘበለ ነታ ንምሩጸይ ዝወሰደት ጓል ይረግማ ነበረ። ሓደ መንእሰይ ሽዑ፣ "ሓፍተይ፣ ደሓን ዲኺ?" በለኒ። "ባዕልኻ ትፈልጥ" ኢለዮ ብሕርቃን ልበይ ክትኮስ እናደለየ ናብ ቤተይ ኣምራሕኩ። ዝኣመንክዎን ዝፈለጥክዎን ዘይብለይ ሙሉእ ቅነ ብንብዓት የሕለፍክዎ። እቲ ኮኾብ ናተይ ኣይኮነን ማለት ድዩ? ኢለ ብዙሕ ተጨነቕኩ። ቅድሚኡ እንታይ ኣሚነ ተስፋ ገይረ ነይረ ኢለ እውን ንነብሰይ ወቐስክዋ። ግን ኮኾበይ ዋላ ናይ ካልእ ይኹን እቲ ናይ ፍቕሪ ስምዒት ከም ዝስምዓኒ ኣፍሊጥኒ እዩ። ብዘይ ቀልዓለም ንዘይፈልጦ ኣፍቂረ። ልበይ ከም ዘይሕስወኒ እኳ እንተፈለጥኩ፣ ነቲ ብኣዒንተይ ዝረኣኽዎ ግን ክኽሕዶ ኣይደለኹን። ግናኸ ካብ ግዜ ናብ ግዜ ደኣ ፍቕሩ ኣብ ልበይ ተሰረተ። ነዊሕ ኮይኑ ብዛዕባኡ ምሕሳብ ኣቋሪጸ፣ ኣብታ ፈለማ ዝረኸብክዎ ቦታ ኮይነ መሬተይ እናጻሕተርኩ፣ ሃንደበት "ሓፍተይ" ዝብል ድምጺ ብኣእዛነይ ሓሊፉ ንልበይ ተንከፈ። "ኣቤት?" ኢለ ርእሰይ ሓፍ ምስ ኣበልኩ፣ ኮኾበይ ኣብ ቅድመይ ደው ኢሉ ረኣኽዎ። ናይ ሓጎስ ንብዓት ድማ ካብ ኣዒንተይ ዛረየ። በቲ ልኡም ቃላቱ፣ "ደሓን ዲኺ?" በለኒ። "ኖ፣ ደሓን እየ፣ ንዓኻ ዝመስል ሓው ነይሩኒ" ብምባል ስምዒተይ ሸፊነ ሰላም በልክዎ። "ኦ፣ ሶሪ፣ ኣነ ኸኣ ቴሌፎን ኣደውልኒ እንድየ ክብለካ ሓሲበ፣ ናተይ ዝጸናሕክዎ ረሲዐያ። ክትህብኒ ትኽእሊ?" በለኒ። ኣነ እውን ፍሽኽታ ብዝተሓወሶ፣ "ጸገም የለን" ብምባል ሞባይለይ ከፊተ ሃብክዎ። ናይ ሓጎስ ከበሮ ውሽጠይ እንዳተሃርመ መልእኽቱ ኣመሓላሊፉ፣ "ቴሌፎን ናተይ ስለ ዝተደወለ፣ ቴሌፎን ኣለኪ፣ የቐንየለይ ከኣ" ኢሉ ቴሌፎነይ መለሰለይ። ቴሌፎን ተቐቢለ እንዳተዛረብኩ ከለኹ፣ እቲ ፍጻሜ ኣብ ቅድመይ ተደግመ። እታ ቀብልኒ ዝበላ ጓል ኣብ ዝሓለፈ ግዜ ዝዕንቀፈትኒ እያ። ሕጂ እውን ምጽእ ኢላ፣ "ፍኖተይ" ኢላ ሓቒፋ ሰዓመቶ። ጉዳይ ምድውዋለይ ገዲፈ፣ የዒንተይ ካበይ ከም ዝኣክቦም ዘይተፈልጠ ንብዓት ዛረየ። እቲ ፍኖት ዝስሙ ኮኾብ ልበይ ንብዓተይ ምስ ተደግሞ፣ ነታ ምስኡ ዝነበረት እልይ ኣቢሉ፣ "ደሓን ዲኺ?" ክብል ናብ ጥቓይ ቀረበ። መልሲ ከይሃብኩ ድማ ናብ ገዛይ ጎየኹ። ግዲ ደንጊጸዮ ወይስ ብስምዒታተይ ሓዚኑ ክሳብ ዝኽወሎ፣ "ሓፍተይ" ክብል ኣድሃየኒ። ኣነ ድማ ምስ ዛራ ንብዓተይ ናብ ቤተይ ኣተኹ። እቲ ኣጋጣሚታት ገረመኒ። ክሳብ ክንድኡ ከም ዘፍቀርክዎ ኣይፈለጥኩን፣ ግን ኣፍቂረዮ። እታ ተደጋጋሚ ትገጥመኒ እውን ኣፍቃሪቱ ከይኮነት ኣይትተርፍን እያ። ባህገይ ቀበጽክዎ፣ ግና ምሳይ ክህሉ ተላሊና ኣሕዋት ክንከውን ደለኹ። ንዕኡ ዝረኽበሉ ኣጋጣሚ ግን ኣይተረኽበን። ቴሌፎን እውን ደዊሉ ግዲ ደምሲስዋስ ኣብ ሞባይለይ ክረኽባ ኣይከኣልኩን። ኮይኑ ግን ብልበይ ከይሓሰብክዎ ውዒለ ኣይፈልጥን። ኣጋጣሚ ግን ንድሌታተይን ባህገይን ዝቖርጽ ክስተት ኣጋጠመኒ። ምቕባሉ ድማ ሰኣንኩ። ከረጋግጾ ኣሎኒ ብምባል ናብታ ተጻራሪት ባህገይ ዝኾነት ብኹሉ ነገራታ ጸሊም ናይ ሓዘን ለቢሳ ዝነበረት ቅርብ ምስ በልኩ፣ ሓደ መንእሰይ ቅድም ኣቢሉ፣ "ኣታ ኣርሴ፣ ሓሚሙ ድዩ ደኣ ነይሩ?" በላ። ንሳ ኸኣ ሕንቕንቕ እናበለት፣ "ሓደጋ እምበር ኣጋጢምዎ" በለቶ። ልበይ ብኣፈይ ክትወጽእ ደለየት። ከይተረድኣኒ ድማ ኣውያት ዘርጋሕክዎ። ናበይ ይኸይድ ኣለኹ ከየስተብሃልኩ፣ ካብቲ ዝነበርክዎ ከባቢ እናበኸኹ ነዊሕ ከድኩ። ካብዚ ኩሉ ሰብ ሓንቲ ርህርህቲ ኣደ፣ "እንታይ ኮንኪ እዛ ጓለይ?" ብምባል ብሓይሊ ደው ኣቢላ ገጸይ ሓጺባ ኣረጋግአትኒ። ሽዑ ቁሩብ ንፋስ ክኣትወኒ ጀመረ። እተን ኣደ ጽቡቕ ገይረን ምስ ሓተታኒ፣ ሃንደበትኒ ዝፈልጦ ዝነበርኩ ሰብ ሞይቱ ኢለ ኣማኻንየ ናብ ቤተይ ገጸይ ተመለስኩ። ልበይ ትኪ ሓዘን እናተኸኸ ማዕጾይ ከፊተ ኣተኹ። ንነዊሕ መዓልታት ድማ ባእሰይ ምስ ውሽጠይ ኮነ። ድጉል ፍቕሩን ተስፋ ዘስንቕ ፍሽኽትኡን ካብ ኣዒንተይ ምግላል ኣበየ። ሓሳበይ ኮነ ዕላለይ ምስቲ ብሓንቲ መዓልቲ ርእየ ኣብ ልበይ ቦታ ዝሃብክዎ ዝተመርጸ ኮኾብ ተጸምደ። ግና ክላለዮ ይኹን ፍቕረይ ክገልጸሉ ኣብ ዘይክእል ቦታ ከይዱ። ካባይ ኣዝዩ ረሓቐ። ነዝን ክንድዝን ክሓስብ መዓልታትስ ሓሊፉ ሰሙናት ኮነ። ሰንበት እያ ነይራ። ኣብ ዓራት ተጋዲመ ኣብ ከቢድ ሓሳብ ኣተኹ። ሃንደበት ቴሌፎነይ ድምጺ ገበረት። ኣንፈተይ ናብ ቴሌፎነይ ገይረ ተቐቢለ፣ "ሄሎ" በልኩ። "ሰላም ሓፍተይ፣ ከመይ ውዒልኪ?" ዝብል ድምጺ ኣብ ኣእዛነይ ከም ደወል ተቓጨለ። ነብሰይ ግንብንብ እናበለኒ፣ "መን ክብል?" በልክዎ። "ክንደየናይ ከይትፈልጥኒ፣ ምናልባት እንተዘኪርክኒ፣ ሓደ ግዜ ቴሌፎን ንኸተደውልኒ ሓቲተኪ ነይረ። መን እሞ ስምኪ?" ክብል ሓተተኒ። ኣነ ኸኣ ነገራት ስለ ዝተሓዋወሱኒ፣ "ሶሊሆም ይበሃል ሓወይ" በልክዎ። "ኦኬ ሶሊሆም ሓፍተይ፣ ፍኖት ይበሃል" ምስ በለኒ፣ ብዘይ ልበይ ሓፍ ኢለ ኮፍ በልኩ። ኣብ እዝኑ ድማ ዓጸኽዎ። ከመይ ኢሉ ደዊሉ? ብህይወት ምህላዉ ኣይ ሓጎስ ኣይ ሓዘን ኮነኒ። ስለምንታይ ዓጽያትኒ ኢሉ ግዲ ደጊሙ ደወለለይ። ምስ ተቐበልክዎ፣ "ኮኾበይ፣ ኣጋጣሚ እየ ዓጽየካ፣ ኣይትሓዘለይ" በልክዎ። "ደሓን ከምኡ እንተኾይኑ፣ እንታይ ደኣ ድሮ ስመይ ጠፊእኪ ኮኾብ ኢልክኒ?" ኣነ ኸኣ ሕፍረት እንዳተሰምዓኒ፣ "ኣይትሓዘለይ ፍኖት ሓወይ፣ ግን ብሓቂ ብህይወት ኣለኻ?" ክብል ከይሓሰብኩ ሓተትክዎ። "ማለት፣ ኢሂ፣ ሞይቱ ሰሚዕኪ ዲኺ?" በለኒ። "ኖ፣ ኣነስ ጠፊእካኒ ኢለ እየ ሓቲተካ" ብምባል ዘረባይ ሸፋፈንክዎ። "እዋእ፣ ኣነስ ኣለኹ። ደሓር ከኣ ኣበይ ተራኺብና ኢና እሞ ኣለናን የለናን ክንፋለጥ? ሕጂ ኸማን እኮ ናይቲ ጽቡቕ ዝገበርክለይ ከመስግነኪ፣ ክትከዲ ከለኺ ኸኣ ስምዒትኪ ጽቡቕ ስለ ዘይነበረ ደሃይኪ ክገብር ኢለ እየ ደዊለ።" ዘረብኡ ኩልፍ ኣቢለ፣ "ፍኖት፣ ኣበይ ኣለኻ ክመጸካ?" በልክዎ። "ናበይ ክትመጽኒ?" በለኒ። ሓቁ እዩ። ንሱ ስለ ዘይፈልጠኒ እንተሰንበደ ኣየኽፍኣሉን እዩ። ኣነ ግን ትጽቢት ልበይ ንሱ እዩ ነይሩ። ሕጂ እውን ከይተዳሃልኩ ደኣ፣ "ኖ፣ ማለተይሲ ጽቡቕ ጌርና ክንላለ፣ ክንራኸብ ኢለ እየ ሓሲበ።" "ኦኬ፣ ኣብቲ ብቐዳማይ ዝረኸብኩኺ ድዩ ገዛውትኺ?" "እወ፣ ኣብኡ እዩ።" ተሃዊኸ መለስኩሉ። "ኣብኡ ኮይነ ክድውለልኪ እየ። ካብ ንስኺ ኣነ ክመጽእ ሓይሽ" ኢሉ ንልበይ ዘርግእ መልሲ ሃበኒ። ሰዓት ዝተቖጸርናሉ ስለ ዝኣኸለ፣ ንዕኡ ይማርኽ ዝበልክዎ ክዳውንትን መመላኽዕን ተጠቒመ ናብቲ ዝበለኒ ቦታ ከድኩ። ኣብኡ ምስ በጻሕኩ፣ ካብቲ ኮፍ ኢልዎ ዝነበረ ተንሲኡ ፍሽኽታ ሰንዩ ተቐበለኒ። ብዙሕ ስለ ዘዕለልና ድማ ጽቡቕ ጌርና ንፋለጥ መሰልና። ኣብ ኩሉ ዕላለይ ኮኾበይ ክብሎ ዘስተባህለ ወዲ፣ "ሰሊሆም፣ ኮኾብ ዝበሃል ሓው ኣለኪ ድዩ?" በለኒ። "የብለይን" ምስ በልክዎ፣ "ኮኾብ ኢልኪ ትጽውዕኒ ኣለኺ፣ ኣይትሓዘለይ" ኢለዮ ድማ ክልቴና ትምትም በልና። ብዝኾነ ምስቲ ፍኖት ስሙ ኮኾብ ልበይ ኣመና ተቐራረብና፣ መሓዙት ድማ ኾንና። ምርኻብና መዓልታዊ ኾነ። ፍኖት ለባም፣ መስተውዓሊ፣ በዓል ጥዑም ላዛ፣ ክብሪ ሰብ ዘለዎ ቁም ነገረኛ መንእሰይ እዩ። ኣተሓሳስብኡ ኸኣ እሞ ካብ ትጽቢተይ ወጻኢ ኾነኒ። ንዕኡ ከድንቕ ሓደ ሓደ ግዜ ዝብለኒ ዘሎ ከየስተብሃልኩ ኣብ ልዕሊኡ ብኣድንቖት የዒንተይ ተኺለ ይጥምቶ። ናይ ብሓቂ እቲ ልበይ ዝመረጾ ኮኾብ ምሩጽ ኮኾብ እዩ። ሓደ ግዜ ብዛዕባ ፍቕራዊ ህይወተይ ሓተተኒ እሞ፣ ኩሉ እቲ ዝስምዓኒ ስምዒት ነገርክዎ። ሓደ ዘፍቅሮ ወዲ ከም ዘሎ፣ ክሳብ ሕጂ ድማ ፍቕረይ ከም ዘይገለጽኩሉን ሓበርክዎ። ነዚ ምስ ሰምዐ፣ "እተፍቅርዮ ወዲ ብጣዕሚ እየ ዕድለኛ። ዘይትፈልጥዮ ክንስኺ ልብኺ ሂብክዮ" ኢሉ ርእሱ ኣድነነ። ካብ ትዝታ ንኸውጽኦ፣ "ናትካኸ?" በልክዎ። "ናተይ ዋላ ሓንቲ ዝዕለል ፍቕራዊ ህይወት የብለይን። ልበይ ክኸፍተላ ዝሓሰብኩ ጓል ሄዋን፣ ንሳ ቀዲማ ልባ ንኻልእ ኣወፍያታ እያ" በለኒ። "ንስኺ ግን ኣጆኺ፣ እቲ ተፍቅርዮ ሓደ መዓልቲ ናትኪ ክኸውን እዩ።" ካብቲ ኮፍ ኢልዎ ዝነበረ ተንሲኡ ክኸይድ ተበገሰ። ነገራት ስለ ዝተሓዋወሱኒ ደድሕሪኡ ተሲኤ፣ "ፍኖት፣ ኣርሴማኸ እንታይካ ድያ?" በልክዎ። ኣርሴማ? ኣርሴማ ኣበይ ትፈልጥያ? ስለዚ ንዓይ እውን ትፈልጥኒ ኢኺ ማለት እዩ ኢሉ ተደራራቢ ሕቶ ሓቲቱ ቅርብ በለኒ። ብፍርሒ ኣእዳወይ እንዳንቀጥቀጠ ሓዲኣ ክትወልድ ክነግሮ ኣለኒ ብምባል፣ "ፍኖት፣ ኣይትሓዘለይ። ፈለማ ብየዒንተይ ርእየ ልበይ ዝሃብክዎ ምሩጽ ኮኾብ ንስኻ ኢኻ። ክላለየካ ኣብ ዝተበገስኩሉ ኣርሴማ ኣብ ጎንኻ ትጸንሓኒ። ብዙሕ ግዜ ብፍቕርኻ ነቢዐ። ሞይትካ ኢለ እውን ሰሙናት ሓዚነ። እዚ ድማ ኣርሴማ ናይ ሓዘን ክዳውንቲ ገይራ ምስ ረኸብክዋ እዩ። ንስኻ ኢኻ ኢለ ክቐብጸካ ፈቲነ። ፍቕርኻ ኣብ ልበይ ነዊሕ ገይሩ። እቲ ዘፍቅሮ ኣለኒ ዝበልኩኻ ንስኻ ኢኻ" ኢለ ገጹ ምርኣይ ስለ ዘሰከፈኒ፣ ሕቖይ ሂበዮ ተበገስኩ። ሓንቲ ምስ ሰጎምኩ ድማ፣ "ሰሊሆም፣ ኣርሴማ ጓል ሓትነይ እያ፣ ንዓኣ ኸኣ ወዲ ሓወቦኣ እዩ ሞይትዋ" በለኒ። ኣነ ግን ንሱ ኣይኮንኩን ደልየ። ሕቶ ፍቕረይ ስለምንታይ ዘይመለሰለይ? ብኻ ከይነገርክዎ ኢለ ተጣዓስኩ። ንሱ ግን ኣብ ጥቓይ ቀሪቡ ናብ ቅድመይ ሓሊፉ፣ "ምርጽቲ ኮኾብ ንስኺ ኢኺ። እታ ልበይ ዘኽፈትኩላ እውን ንስኺ ኢኺ። ምሳይ እንከለኺ ዝሰኣንኩኺ መሲሉኒ። ልክዕ ክንዲ እተፍቅርኒ እየ ዘፍቅረኪ። ንዘለኣለም ድማ ንግስቲ ልበይ ክገብረኪ እየ" ብምባል ግንባረይ ሰዓመኒ። ነገራት ምእማኑ ዝሰኣነት ነብሰይ ብሓጎስ ዝኣክል ዘረባ ጠፍኣኒ። ኩሉ ገዲፈ ድማ ጥምጥም ኢለ ኣብ ሕቑፉኡ ተሸጎጥኩ። ከመይ ጸኒሕኩም ተኸታተልቲ ናታኒም ኢንተርቴይመንት? ካልእ ግዜ ብኻልእ መደብ ክሳብ ንራኸብ ሰላም።